ሕማም ድዩ መድሃኒት? ደራሲ ኣድሃኖም ምትኩ። ናይ ብሓቂ ክቕጻዕ ተደልየ እምበር ጡጡሕ መንገዲ ገዲፈ ንምንታይ ብሓላፍ ዘላፍ ተጠውየ ዘኸይድ ኣለኒ እምበር ናይ ህይወተይ መንገደይ ከይፈለጥኩ ቅጽዓተይ ከስተማቕር ተደልየ እምበር ንምንታይ ተጠውየ ተኺለ ክኸይድ እንዳኸኣልኩ ሃንደበት ምጥዋይ ናይ ድኻመይ ሰበብ ኮይኑ ንጎሮሮይ ከተርክስ ዝኽእል መስተደለኹ በዝተጠውየ ኣብ ቅድመይ ዝነበረ ሆቴል ኣማዕደኹ ኣተኹ ኣብ ሓደ ፀግዒ ቅድሚ ኮፍ ምባለይ ኣሳሳዊ ደድሕረይ ስዒቡ መፀኒ ዝሑል ቢራ ኣዘዝኩ ሃንደበት ናይቲ ሆቴል ሃዋህውን ስፍሓትን በእንተይ ክዕዘብ ዝፈልጦ ዳማ ጎልፎ በዓል ቆቢዕ ዝተኸደነ ሕቆ ረኣኹ እቲ ጎልፎን እቲ ሕቆን ይፈልጤ ግንባረይ እስራ ኣቢለን ኣዒንተይ ኣትኲረን ተዓዘብኩ ጎልፎ ተኸዲና ዘላ ጓል ቅድሚ ወኻዕኻዓየ ሰበይተይ ከም ዝኾነት ፈሊጠ ናይ ሰበይተይ ጎልፎ ተኸዲና ናብ ዝጽምዋ ቦታ ዝመጸት ግን መን እያ? ናይ ሰበይተይ ሕቆ ዝወነነት ጓል መን እያ? ናይ ሰበይተይ ዓይነት ሰሓቕ ትስሕቕከ ምስኣ ዘሎ መንእሰይ እንዳሰሓቐ ኣብ ክሳዱ ይሽጉጥ ኣሎ ኩሉ ነገሮም ካልእ ነገር ከም ዝሓዘለ ብሩህ እዩ ዓለም ሚዛና ተሓዋወሰኒ ኣካላተይ ዘልሓጥሓጢልኒ ዝሕዞን ዝጭቡጦን ጠፊእኒ መዓልተይ ጠፊኡ ለካ ሰብ ሓደጋ ከጋጥሞ ከሎ ይስበር እምበር ሓጉሱኒ ፈኑኒ ይብልን ኣብ ወንበረይ ከለኹ ፈዚዘ ተረፍኩ ኩርሚ ናይ ሰበይተይ ባዕለይ ዝገዛእኹላ ጎልፎ ርኢ ክንደይ መዓልቲ ዝሓሰኽዎ ዝተደገፍክዎ ምስ ነፍሰይ ዝደቀሰ ሕቆ ብቕጽበት ምፍላይ እኳ እንተዘይጸገመኒ ምእማኑ ኸቢድኒ ሰሓቐ ሰምዐ እዝነይ ብቐሊሉ ከኣምን ኣይከኣለን ካልእ ሰብ ጎልፎኣ ሰሓቐ ሕቆኣን ደለቂሑ ክኸውን ኣለዎ ቴሌፎን ኣውፅኤ ህያበ ኢለ ዝመዝገብክዎ ናይ ሰበይተይ ቁፅር ቴሌፎን ደወልኩ ናይ ሰበይተይ ክዳን ሕቆን ወኒና ዘላ ጓል ቴሌፎና ፀወዐ ቦርሳኣ ክትከፍት ምንቅስቓሳ ርኤ ገመትኩ ግን ኣይተለዓለን ድብዝዝ ኢልኒ ወጃህተይ ጠፊኡ ኮምፓሰይ ዘይርኒ ተወጃቢርኒ ኡይ ኢለ ክጭድር ደለኹ ግን ድማ ዓቕሚ ይእስኒ ንሳ ኣነ ከም ዝደወልኩላ ድሕሪ ምፍላጣን ካብ ዘይተቐበለቶን ቅጽበት ጀሚሩ ነቲ ኣሳሳይ ምልክት ዝሃብዎ ይመስለኒ ቅልጥፍ ኢሉ ናብኦም ገጹ ኸምርሕ ረኣኽዎ ተረዲእኒ ከም ኩሉ ግዜ ኣብዘይ ሰዓተይ ብምድዋለይ ካብኡ ተፈልያ ክድውለለይ ደ ህውኽ በልኩ ኣሳሳይ ተመሊሱ ናብኦም መጸ መልሲ ሒዙሎም ዝመጸ ይመስለኒ ተሲኦም ምስ ተስኡ ከይርኡኒ ገጸይ ናብ ካልእ ኣንፈት ጠወኹ ምኻል ኣብኒ ምስ ተጠወኹ ክመጽኦም ኢለ ካብ ዝሓሰብክዎ ኣንጻር ብድሕሪት ኣንፈት ኣተዉ ንኣመል ዝኣክል ግልጽ ኢላ ከደት ናይ ስራቕ ሕጊ እዩ ካብ ገዛውቲ ርሒቑ ናብ ጽምዋ ቦታ ይኸይድ ንሱ ምዃኑ ብቐሊሉ ከይፍለጥ ይግለል ኣብ ፀግዒ ሕቁ ሂቡ ኮፍ ይብል ክንቀሳቐስ ዙርኡ ኣይኣምንዩ ግልጽ ይብል ግልጽ ኣባህልኣ ባህርያዊ ድሌታታ ስለ ዝዓምለሎ ኣይርአትንን ነቲ ኣሳሳይ ፀዋዕክዎ ሓደ ዘይሰተኽዎ ቢራ ኣብ ቅድመይ እንዳሃለወ ሓንቲ ቢራ ኣምፀለይ በልክዎ ክኸይድ ክብል በዚ መውፅእ ኣሎ ድዩ በልክዎ ተታሒዞም ብዝኣተውዎ ብኢደይ እንዳሓበርኩ የለን
ዓራት ጥራሕ እዩ በዝ ዘሎ በለኒ ኣብ ታሕቲ ኣፍ ልበይ ሸቕ ከብለኒ ተሰማዓኒ ርእሰይ ዘይርኒ ብዙሕ ሕቶ ክሓትት ደልየ ነይረ ኩሉ ግዜ ድዮም ዝመፁ ትፈልጦም ዲኻ ኣብ ክንደይ መዓልቲ ክንደይ ግዜ ንምባል ደልየ ነይረ ግን ኣይከኣልኩን ስቕ ኢለ ኣትኲረ ክሪኦ ካብ ምንቅስቓስ ናይ ኣፉ ክሰምዖ ስለ ዘይከኣልኩ ከደ ዓለም ንሓስቦን ዝኾነልናን ትመስል ሕጂ ቅድሚ ዝተወሰነ ደቃይቕ ዝነበረት ዓለም ሰላም ነይራ ሕጂ ግን ንምንታይ ዘይሒላ ካብ መዓስ እንዳሓርዩ መንፈሰይ ዝተረበሸ ኩሉ ነገር ምእማን ኣብኒ ናይ መወዳእታ ኢለ ነቲ ኣሳሳይ ሒሳብ ኢለ ፀዋዕክዎ ሒሳብ ሒዙ መፃ እሞ ጥቕሉል 200 ሃብክዎ ቀልጢፉ 95 ማልስ ሒዙ ተመለሰ ሕዙት ማልስ ብልክዎ ኣመስኪንኒ ክኸይድ ክብል ብመከራ ነፍሲ ኣረጋግኤ ኣብቲ ምስተጓል ዝነበረ ወዲ ቆፂርኒ ነይሩ ክመፅእ ኢልኒ ተሪፉ በልክዎ ስቕ ኢሉ ረኣየኒ ንምሕዳር ድዮ ዓራት ሒዙ በልክዎ ኖ ጊዜያዊው በለኒ ገፀይ ጠወኹ ብ95 ቲብ ሰበይተይ ከምቲ ስሙ ኣረጋገፀለይ ኣብ መወዳእትኡ ዘይምእማነይ ኣይተዓወተን ዓይነይ ክሪኦም ፀንሐ ክስተት ሰኪሩ በኸየ ንብዓተይ ብምዕጉርደይ ወረደ ክሳብ ሕጂ ምስ እንዳሓበረ ምስ ስምዒተይ እንዳተማኸረ ዝፈትዋን ዝሓሌላን ዘይሕስወላን ዓይነይ ነብዓላ ንፅባህ እምነተይ ናብራይ ሓዳረይ እጫይ ተረዲእዎ ዓይነይ ብዙሕ ንብዓት ኣመንጨወ ብጥቓቲ ዘይተኸፈተ ቢራ ዝተሰበረ ልበይ ሓቑፈ ኩርሚ ኢለ ክሳደይ ቀርቂረ ድምፂ ከየውፃኹ ሒቕ እንዳበልኩ በኸኹ ከይደ ንምትሕናቕ ዝኸውን ዓቕሚ ነበረንን ዝነበረን ዓቕሚ ኩሉ ብዝረኣኽዎ ነገር ተሰባቢሩ እዩ ዝኸደ ነብስኸ ተባኢሶም ወላ እንተተመለሰ እንታይ ጥቕሚ ኣለዎ ካልእ ትረፍ ንምንታይ ከይዳ ኢለ ንምጭዳር ከማን ዝተረፈ ሓይሊ ነበረንን ምስ ቤተልሔም ኮይነ ብሓንሳብ ዝሃነፅክዎ ገዛይ ከድኩ ሰሉ ምስ ረኣየትኒ ሰላም ሰለይ በለትኒ ድምፂያ ትሒተ ሰላም ሳሉ በልኩ ሰሉ ሓጋዚትናያ ገዛይ እቲ እኳ ኣቐዲመ ዝወፃእ ኩሉ ገዛይ ኮይኑ ተሰማዓንን ምምሳል ኣብኒ ሰሉ እንታይ ደኣ ኣሕሚምካ ድዩ በለትኒ ኢሂ ምስ በልክዋ እዋ ይሕመንሎ በልክዋ እሞ ቅንዕ ክብል ናይ መርዓና ስእሊ ኣብ መንደቕ ተለጢፉ ተዓሰብኩ ቀው ኢለ ምስ ረኣኽዎ ካብቲ መንደቕ ኣውሪድካ ስብርብር ኣብሎ መፀኒ እቤትና ዝልክዖ ንደለይ ኩሉ ብዘይ ምግባርናዩ ብቕፅበት ኣብ መደቀሲ ክፍሊ ኸይደ ደቀስኩ ኣነ ኣተየ ጎቦ ድሕሪ ምዃነይ ድሕሪ 1 ሰዓት ናይ ቀደም ሰበይተይ መፀት ኣይመፀን ዲሰለ ክትብል ሰማዕክዋ ድምፃ ለካስ ከፅለአካ ንእሽተይ ተፀሊእዎ ኣሎ በለታ ታይ ንጎዳሓና ይነበረን እንዳበለት ናብ መደቀሲ ክፍልና ክትመፅእ ርጋፃ ይስማዕ ከም ዝደቀስኩ ኣምሰልኩ ሕማምና ዝበሶ ከም ንሓመም ዝገበሩና ሰባት ክፍውስና ክፍትኑ ደይኮነን ፈታዊና ከቑስለና ሕማምና ኸበርትዓልና
ከም ዝፍውሰና ምምሳሉ ዘይተርፍ እዩ። ኣብ ኮቦርታ ውሽጢ ኣትየ ተጠቕሊለ ክሰምዖ ምቁራፅ ዝኣበየን ነገር እንተሃልዩ ክሕደታ እዩ። ዘይምፍላጥ ዝመስል ነፃነት ኣበይ ይርከብ? ሎሚ ኣብቲ ስውር ሆቴል ተሰይከይድ ነይረ። መዓዝ ኩሉ ህይወት ምተገልበጠን ነይሩ። ክሳብ ሎሚ ሓሓሊፉ ብናተይ ምትኽታኽ ጥራሕ ፆታዊ ርክብ ንፍፅም ኣብ ደገ ምስ ዝኾነ ሰብ ድለያ ስለ ትገብር እዩ። ለካ ክሳብ ሕጂ ሓዘን ረኺበ እንዳበለት ተምሲዮስ ምስ ድለያ ንምሽርማጢ ነይሩ። ርእሲ ሓንሳባ ይበረዝ። ኣብ እምሩ ዝመጽእ ንእሽተይ ጽቡቕ ነገር ከማን ኣይህሉን። ኣመና ምስ መሰየ ሰለ ኢላ ኣተሰአትን እሞ ቅንዕ በልኩ። ገጸይ ምስ ረኣየቶ ኣመና ሰንበደት። ድምፃ ዓወቢላ ጽቡቕ ጌሩ ዲሕሚሙካ እንታይ ኻ ኾንካ እንዳበለት ብሕቱኽ ተጻድፈኒ ተኺለ ጠመትክዋ። ገጽካ ጸሊሙ ዓይንኻ ጽቡቕ የለን ረሃጽ ብረሃጽ ኮንካ ኣለኻ ብደሓን ዲኻ እንታይ ኻ ኾንካ ሆስፒታል ንኺድ እንዳበለት ብዙሕ ኣቀባጠረትለይ። ገጸይ ተጨማዲዱ ብዝነበዓቶ ዓይነይ ኣተኲረ እንዳረእኽዋ ደሓነ በልክዋ። ኩነታተይ ሪኣ ይመስለኒ ቃል ዝበሃል ኣየምለቖትን። ብጃማይ ቀይረ ተመሊሰ ደቀስኩ። ድቃስ ኣብ ጥቓ ዓይነይ ከይሓለፈ ብንግኡ ናብ ስራሕ ገስገስኩ። ኣብታ ሰሙንቲኣ ጸሊምካ ዓቢርካ ተቐይርካ ዘይበለኒ ሓደ ፈታዊ ረኸብኩን። ናይ ውሽጢ ሰላም ክጠፍእ ከመይሉ ናይ ውሽጣዊ ኣካል ክትዕመሞ። ወትሩ ምሸት ናብ ገዛይ ክምለስ ከለኹ ዝነበረኒ ቀልጢፈ ናይ ምብጻሕ ድሌት ኩሉ ጠፍአ። ኣብ መንገዲ ንገዛይ ኢለ ዘንጠልጥሎ ፍረታት ባስተ ኣትክልቲ ብፍጹም ገደፍክዎ። ከም ዝሓለፈ ምስ ጓለይ ፀወታን ንነብሲ ወከፍ ሕቶን ጠጠው ኣበልኩ። ለካ ሰነፍ ጓል ዝሞቐ ገዛ ብትንትን እያ ተብሎ። ንቤተልሔም ኣይተቋየቕክዋን። ሰብ ዝቋየቆ ንእሽተይ ተስፋ ናይ ፍቕሪ እንተሃልዩ ክትዛረበኒ ኸላ ይምልሰለየ። ምኽንያታዊ ከም ዝኾንኩ ስለ ትፈልጥ ሰኽታይ ኣይትናቆን እያ። ኮሪአ ዘሕርቐኒ ጉዳይ ክዛረብ ከለኹ ንዝእመነኒ ጉዳይ ናይ ትማል ትዕዝብቲ ምስክር እዩ። ምኽንያታውነትካ ይፈትወ ትብለኒ ነይራ። ከም ተፍቅረኒ ንሓደ ደቂቕ እውን ትኹን ተጠራጢረ ኣይፈልጥን ነይረ። ነብሰይ ተጸይፍዋ። ገዛ ከም እምነት ኣይኮነን ብሓንቲ ለይቲ ኣይፈርስን እዩ። ኣብ ልዕሊ ገዛይ ዝነበረኒ ክብሮት ጥንጥን ኣቢለ ገደፍክዎ። ብዛዕባ ወፃእ ጥራሕ ምሳሉ ይዛረብ። ናብ ገዛይ ኣብ ሰዓተይ ንዘይምእታው ናይ ቀደም ኣዕሩኽተይ ምእካብን ምስታይን ጀመርኩ። ሓደ መዓልቲ ብዝረኣኽዎ ነገር ናብራይ ቀይርዎ። ዝነበረኒ ፍቕሪ ኣፈራሪስዎ። ፍቕሪ ንምሓዙ ማዕረ ከምዚ ከቢድ ድዩ? ክትወድቕ ከለያ ደርብያትኒ። ብርግጽ እንተዘይድገፋ ነይረ ኣይመወደቕኩን። እንተኾነ ግን በዓልቲ ኺዳነይ ዘይምሙርካስ ይከኣለኒ ነይሩ። ንሳ ክትወድቕ ምስ ኣንተ ዘይወድቕ ከምስዶ መሕመመኒ ነይሩ። እንታይ ተሓሒዝዎ? ንሳ ዝወደቐቶ ኣነ ዝተሰበርኩ። ለካ ብዘይተሳተፍናሉ ነገር መስዋእትኻ ምዃን ንላዕሊ ከንቱነት የለን። ብዛዕባ ዓለም ዝነበረኒ ግንዛበ ሕውስ ወሲልኒ። ከምዚ ኢለ ናብራይ እንዳቐጸልኩ ካብ ዕለታት ሓደ መዓልቲ ናብ ስራሐይ እንዳኸድኩ
ዝተሳፈር ኩሉ ታክሲ ኣንፈቱ ስሒቱ ምስ ተሰበረ ምስ ዝመጽእ ዝነበረ ዘመናዊ ናይ ገዛ መኪና ተጋጨወ። ካብ ውሽጣዊ ስብርባር ኣካላተይ ከይተጸገንኩ ካልእ ደጋዊ ስብራት ድሕሪ ናይ 4 መዓልቲ ሃለዋተይ ምጥፋእ ኣብ ሓደ ዓብ ሆስፒታል ነብሰይ ረኸብክዋ። ርእሰይ ከምዘይ ናተይ ኮይኑ ክሳብ ዝስበር ቃንዙኡ ኸቢድኒ። ክሳደይ ክጠው ክፍትን ዝበኣሰ ቃንዛ ተሰሚዕኒ። ለካ ናይ ክሳድ ድጋፍ ገይረ ኣለኹ። እግረይ ብጆሶ ተጠቕሊሉሎ። ከም ናይ ኣቕሽቲ ቆቢዕ ርእሰይ ብፋሻ ተጠምጢሙሎ። እንተይ ግን በዲለ ኣካላተይን መንፈሰይን ብሓንሳብ ጠሊምኒ። ስቓይ በዚሕኒ። ቅንዕ ኢለ ምስ ረኣኹ ናይ ቅድም ሰበይተይ ኣብ ዓራት ተኾርምያ በይና ረኣኽዋ። ካብ ጥቓያ ይጠፍእንያ ኣብያ ትሓድር። ናይ ግላ ስራሕ ዋላ እንተሰርሐት ንዓይኒ ምክንኻን ዝገደፈቶ ይመስለኒ። ዓይኒ ኣብ ዝኸፈት ኩሉ ስኢና ይፈልጥኒ። ካሓቱ ንዝመፁ ፈተውተይ ክንቅይረኪ ክነዕርፈኪ ተበልዋ ዶኳትር እንተመኸርዋ። ናይ ቀደም ሰበይተይ ግን ክሳደይ ንኻራ በለት። ንሱ ካብዚ ሆስፒታል እንተዘይወፂኡ ኣይወፅእኒ ዘይቅየር ዘረባኣ ነይሩ። ገጻ ሂባኒ ኣይዛረባኒ። ብሕማቕ ዓይኒ ይጥምታ ይቋየቋ ትበኪ ይነጫነጫላ ይነኣእሳ። ኣብ ውሑዳት መዓልታት ካብ ተራ ሰብ ወፀት። ሓንቲ ጽቡቕ ኣታዊ ዝነበራ ፋሽን ክዳውንቲ ተዘውትር ሎሚ ዝተኸደነቶ ጽባሕ ዘይትደግሞያኮ ኔራተ ዝበሃል ሓሶት ክሳብ ዝመስል ዘለና ነገር ኩሉ ብኔርና ተኸበበ። ካሓቱኒ ዝመፁ ኩሎም ከም ዝተጎሳቆለ ትሪኦም ብናይ ሓልዮትን ምትሕስሳብን ቆዮቋን ለብዋን ምኽርን ለጊሶሙላ ይኸዱ። ኣነ ሓደ መዓልቲ እውን ትኹን ምግቢ ብልዒ ተጎሳቂልኪ ንገዛ ኺዲ ኣብኡ ሕደሪ ኢለያ ኣይፈልጥን። ብስነ ስርዓት ክትበልዕ ይኹን ክትድቅስ ርእየ ኣይፈልጥን። ሓደ መዓልቲ ንኮ ካብ ድቃሰይ ምስ ተበራበርኩ እታ ናይ ቀደም ሰበይተይ ምስ ረኣኽዋ ማዳ ጀሚርዋ ነበረ። ጨጉራ ተሰባቢሩሎ። ኣብ ጨጉራ ርእየ ዘይፈልጥ ሰበይቲ ረኣየኒ። ዝተኸደነቶ ቱታ ንባዕሉ ጨጓጊሩሎ። ክቋየቋ የዒንታ ንብዓት ክትቆፅር ክትኾልሰኒ ኸላ ብሕማቕ ዓይኒ ክሪኣ ናይ ስምዒተይ ሕርቃን ሪኣ ክትበኪ ከምዚ ኮይኑ ሕልፈትና። ድሕሪ መዓልታት ኣብ ኮፍ ዝበለቶ ትኽሳብ ዝበለቶ እዋን ናይ ሆስፒታል ዝነበረ ህይወት ትዝበለኒ። ይሕሚምኒ ንላዕሊ ኸብለኒ ንሳ ሸበድበት ክትብል ብስምዒት ዓቕሊ ምፅባብ ዝወረደ ንብዓት ንምትንካፍ ከማን ብርሑቕ መልክዕ ብሽጉማነ ክትሕብሶ ሓደ ብሓደ መጸለይ። ነዚ ኩሉ ገጽ ምቕላዕ ምስ ኩሉ ቆዮቋን ጸርፍን ናብ በኽሪ ጓልና ኢዶም ከማን ክኸይድ ኢላ ካብ ሆስፒታል ገዲፋትኒ ወፂኣ ኣይትፈልጥን። ናይ ክልቴና ቤተሰብ ከማን ተዝሃለዉ ፈተውተይን ይዕሩኽተይን ንሕና ኣለና ኪድ ድሓን ዋላ እንተበልዋ ንዕኡ ገዲፈ እያ ትብል ክላእ ዘይመስል። እዚኣ እምነተይ ሙሉእ ዝበልዐት፣ እዚኣ የዒንተይ ዘንበዐት፣ እዚኣ ልበይ ዝሰበረት፣ ነዛ ክሳደይ ከም ዘድንን ዝገበረት፣ እዛ ሰሓቀይ ዘጥፍኣቶ፣ እዛ ቀልበይ ዝመንጠለት፣ እዚኣ ገዛ ፈራሪሳ ዘስሓለቶ ናይ ቀደም ሰበይተይ ክሓዝነላ ጀሚረ። ድሕሪ ወርሒ ቤተልሔም በልክዋ ሰንቢደ ረኣየትኒ። ድሕሪ ክንደየ ፀዊዐያ ቀደም ንፀወታ ኢለ ጥራዩ ቤተልሔም ኢለ ጽዋዓ
اتقدم بيتلهم كبلا خلقو قويتاي إيا تبلن نيرا لومي بيتلهم إلى تراح مستوعكوا سنبيدا قلت إلى تحر مرأي دنم بلد قويتاي كتبل زدلي تمثل كان فرا أين انقصاقسن سبلواي مسلو أبيت كتبلون دلالا كان تسوي إيادي أي تسوأخوان أأسانا نأمان سينالا كأسيلا دتا سحابت تسقع بلتني ركي إلى بلسلوس قالات انتايو بالكوا أتو كويرا كم عنتين لعل تراح كنا بزبال كل عارات رأيتني نجزا نمتاي زيت خدي نيدم أيتنافقيان بالكوا أو عارات يعرفكن تنكريلكن انت تمتي أي محاشن بالكوا كأسيلا ركيئة أو جافت عارات كوف بلد بس الساعة نتي بسبب حدقة مكينة زتودا أكالاتين دا رأيت نيشتي معالتاتي تعرفنا بحنساب كن كيدينا بلتني نسخوكو أمنا تقود اللغي بالقوة يأينتا بقصبت وإي نوعات حزلة أبتقى سنبرة إيدي سيحبا سعمتو إيدي إذا خلا نعخمس من قدفة إلى فقفق إلى بغيت إيدي بنوعاتا تحاسبة زمويت مقدلاويت بنوعاتا ناي كويتانا اقرت حاسبو زنبرت ناي نساها نوعات مس ناي بيتليهم نوعات تمساسلني إيدي كاب إيدا كأسابي لألي ناب تستسوابرة چوبرا كبركوو چوبرا خدرا رسا خلقو كابدا حوج إلوا مسلني بزبلت بخيات حنغنق اندابلت بخيات حيقتا حيزوا مس حيقتا أندا تقالست قالت موطا كبيدوان نعين تسكبرو بلتني كم تسبخيتو أبا كمو تخلو معال تتراحيو أبا خخياء نوكو سؤالا كورمي مبالان أدنجيت أتن مسلني أعينتي نوعات قواترا عقمسي نمبر كم سندافك أركني نمنتاي كحيدكني كبلا إيلا نيرا جن كبلا سخالكو كساب كندزي نفسخ زدر بيكي بعينقي ملئ خطريني نابزي تخيلو لكيغا بخمي آتي خبالكوا بيتليهم شفا شفتا عينا بنوعات تجمالي أخلو بحساب كدت ناب قروم نبرت زركبا عميلايو نبرت بتليجرام بميسنجر نبرت يرئيا يتصاوتون يكبابرون قروم نت عينت سبيو زدلي عينت واسا كواسا سخل سب بناي بيتليهم عب مقمجة يلاقت بيني سحق عب مقمجة نزلوه انت عينت سقاو ركب مجو 5 خانة ينقرا تسمع مو أتاج أملاق تبلو بدحريو نابكالي نيسرح على لأتو والحدي يمسلونيو كم عينت علال مسعد راح كم تقلل حشوخ يبلا تباقا يسخاخرا يخبرا وي كم زخبرا يمثل كابكال اوت نبرت زغربولا بزحا شمتن سلا زغربلان زكا ساعتو نبرت سالدي قلتيف كهابن سلا زيبلان اي تصلقونيا قروم عدلا بزرخبل الأوان أبسكا وركب حما كم زي كونه يترخلا أتواتا صبوات مخانن سندو يبلالا كاب كبر سكا وطاي علالون يعللا قوم نقراب سساربا كسي دما صوتا يرسعا كمتيوم قوم نقراب سساربا لكزي بسعوا سكا وركب زربا أي حوسنيو كان معالتي أبس متسألو كزي بزعوا مسؤوز حدرت قال ألالي جمرالا بزعوا سمعت النحوسة أفاق ساب تخفت يترخلا سقا وركبي سيحبوا
ድገመኒ ዘይበለት ንጓል የላን እንዳበለ አለስሊሱ ይጀሃረላ ብዛዕባ ከምዚ ዓይነት ዕላል ኣይንዋሓላንዩ ንሳ ምስ ነብሳ ተባኢሳ ጠጠው ክሳብ ተብሎ ኣይጸንሕንዩ በዓሉ ጠጠው የብል ክዕልላ ባዕላ መንገዲ ብትኸፍተሉ እዋን ኮነ ኢሉ ከም ዘይተረድኦ ይኸውን ሕፅረት ድማ ንድሌት ናብ ሕማቕ መንገዲ ንኽኣቱ ኣስተዋጽኦ ይገብር እንድዩ ምስ በዓል ቃል ኪዳና ሰሎሞን ትፍጽሞ ጾታዊ ርክብ ባህላዊ ኮይኑዋ ምስ ሰሎሞን ሓሓሊፋ ትፍጽምያ ሰሎሞን ቅድሚኣ ልምዲ ዝበሃል ይብሉን ንሱ ብዝወድኦ ናታ ስምዒት ይሕሉን ብዙሕ ግዜ ምልክት ዋላ እንተሃበቶ ኣይርድኦን ናይ ግሩም ጾታዊ ዕላል ንናይ ሰብኣያ ድኽመት ኣጉልሓላ ብስምዒታዊ ህይወታ ሕጉስቲ ከም ዘይኮነት ኣረኣእየቶ ምስ ነብሳ ተማጊታ ከምዚ ዓይነት ዕላል ኣይተዕለኒ በዓልቲ ሓዳሬኮ ክብሉ ኤላ ቃላት ሰሪዓ ኣብ ድኳና ክመጽእ ከሎ ኣብ ዝተዳለወትሉ መዓልቲ ኣየዕልላንዩ ተገማት እንተኮይንካ ኣብ ዕላማኻ ክትዕወት ጡጡሕ ባይታዩ ዝፈጥር ኣእምሮና ንምግቦ ነገር ውፅኢት እዩ ሰብ ግን ብኸመይ ንዝፈልጦ ነገር ምስ ዝሰምዖ የወዳድር ንምዃኑ ሰይጣን እውን ተኾነ ንሄዋን ዘስሓታ ብዘይረአየቶ ነገር ዶ ይኮነን ብዙሕ ግዜ ግሩም ብዝነገራ መሰረት ምስ ሰብኣያ ንምትግባር መደብ ሒዛ ንገዝኣ ከይዳ ትፈልጥ እያ እንተኾነ ግን ግልፂ ንምዃን ዝመፀቶ ማሕበረሰብ እውን ኣይፍቀደላን ካብ ባዶ ተበጊሳ ጾታዊ ርክብና ንቐይር ማለት ከበዳ ሓደ መዓልቲ ክዳኑ ክቐይርን ጥርሑ ክኸውንን ተጸብያ ጎይታይ በለቶ ግልጽ ምስ በለ ረቂቕ ብጃማኣ ተኸዲና ብናይ ሳዕስዒት ሞት ተጠምጠመቶ ሰዓመቶ ፍሽኽ ኢሉ እንታይ ደኣ ኮይናሎም መዓንቲ ብዛ ዓይነቱ ኣጠማምታ ምስ ረኣያ ተግባራ የሕፈራ ብዝሓሰበቶም መንገዲ ይኮነላን ከም ናይ ወትሩ ርክቦም ደቀሱ ግሩም ሰብ ሓዳር ኮይኖም ናብ ካለ ምኻድ ልሙዲ እንዳበለ ንዝፈልጦም ሰባት ከመይ ገይሮም ኣብ ልዕሊ ሓዳሮም ከም ዝዝምው ብጭብጢ ይነግራ ክትግረም ከላ ቀሊል ነገር ምዃኑ ከርእያን ከረድኣን ጀመረ ሰይጣን እውን እኮ ንጎይታናን መድሓኒናን ንኸጋጊ ጥቕስታት ይጠቅስ ምሽ ነይሩ ተኣመንቲ ኢላ ተሓስቦም ዝነበረት ሰባት እንዳጠቐሰ ንብዕልግና ኣዳለዋ ሓደ መዓልቲ ኣጋምሸት መውፅእ ሰዓት ሓልዩ ድኳና እንዳዓፀወት ኣብ ዝነበረትሉ መፀ ብዛዕባ ስራሕን ካልኦት ዕላላትን እንዳዕለላ ዘረባ ጣዊው ብዛዕባ ጾታዊ ርክብን ቀስቀስቲ ዘረባን ብስእላዊ ትረኻን ኩነታትን እንዳዘንተወ ኣፋ ከፊታ ኣብ ትምሰጠሉ ግዜ ብሰገምታ ተሲኡ ናይ ድኳና ማዕጾ ዓፀዎ ሓደ ግዜ ናይ ኣካላት ኩነታት ካብ ቃላት ንላዕሊ ይረዳዱ እዮም ወልሓደ ከይከበረት ተሚላ ተጸበየቶ ቃል ከይተለዋወጡ ከምዚ ብቁፀራ ዝተራኸቡ ነገር ኣብ ስባኖም ዝነበረ ክዳን ተመላለቑ ጽቡቕቲ ምዃና እንዳነገረ እንዳድነቐን ክሳዳ እንዳሓነቐን ሽሙ እንዳጸወዐን ከመይ ዲኣነ እንዳበለን እንዳለፋለፈን ንነዊሕ ደቃይቕ ተራኸባ ከም ሓቂ ሰብኣያ ብኸምዚ መንገዲ ተረኺብዋ ኣይፈልጥንዩ ኣብ ልዕሊ ሰብኣያ ምስማው ናይ ጥፍኣት ስምዒት ዋላ እንተተሰምዓ ግን ኣይጸላዕቶን ድሕሪዚ ግሩም ንኽልተ ሰሙን ጠፍአ ረኺባ ቁኑዕ ከም ዘይገበሩ ክትነግሮ ዋላ እንተሓሰበት ግሩም ግን ጠፍአ ድሕሪ 2 ሰሙን ቅድም ይልእ ኸላ ከም ዝነበረ ዝሞፁ ንብረታት ብጽሑፍ ለኣኸላ ናብ ስራሓ ብምኻድ ወልሓደ ሓድሽ ነገር ከም ዘይተፈጠረ ናይ ስራሕ ዘረባ ተዛሪብዋ ተመሊስ ኸደ ናይ ጾታዊ ቪድዮታት ፊልምታት እንዳደለየት ክትዕዘብ ጀመረት ዝረኣየቶ ዘርእያ ከም ዝረኣየቶ ዝገብራ ግሩም ጥራሕ እዩ
ንሰለይ ከመይ ጌራ ብኸምዚ ገባብ ንራኸብ ኢላ ብድፍረት ክትሓቶሞ ንግሩም ባዕላ ክደልይ ጀመረት። ወልሓደ ዕላል ከይምፅአ ባዕላ ደለየቶ ተራኸቡ። ከም ዝረኣየቶ ንኻልኣይ ግዜ ንሱ ዝመረፆ ቦታ ፈጸሙ። ምስ ሰለሞን ትራኸቡ ርክብ ምናቱ ስምዒት ጥራሕ ኮነ። ንሰለሞን ከም ተፍቅሮ፣ ከም ተኽብሮ፣ ከም ትስስዓሉ ኩሉ ዝፈልጣ ሰብ ይፈልጥ። እዛ ዓለም መቸም ግርምቢጥ እያ። ምኽንያቱን ውፅኢቱን መዓስ ይራኸብ? ምናልባት ግርምቢጥ ዝኾነቶ ከም በዓል ቤተልሔም ዝኣመሰሉ ሰባት ኣርሲሖማ ዶ ይኾኑ? ከም በዓል ግሩም ዝኣመሰሉ ሰባት በኪሎማ ዶ ይኾኑ? ወይስ ከም በዓል ሰለይ ዝኣመሰሉ ፈዛዛት ምልክት ዘይርድኦም ኣስተዋጽኦ ይገብሩ ይኾኑ? ንሓምሻይ ግዜ ብናታ ድሌትን ብናይ ግሩም ቦታ ምርጫን ኣብ ዝተራኸብሉ ግዜ እዩ ሰብኣያ ሰሎሞን ርእይዎም። ቤተልሔም ንሰብኣያ ትፈልጦ እያ። ረሳሕ ተግባራታ በፂሕዎ ከም ዘሎ ሻድሻይ ናይ ስምዒት ህዋሳ ነጊርዋ ኣሎ። ሰለይ ብኹራ ኣይኣምን እዩ። ኩራ ዝፈትሖ ሽግር የለን ዘባእሶ እምበር ይብል። ንቤተልሔም ልክዕ ከም ኢዶም ጓልዩ ዝፈትዋ ፍቕሩ ተሪኽላ ኣይፈልጥን እዩ። ኩሉ ነገር ብተግባር ዝገልጽ ሰብ እዩ። ብዘይካይ ምን ኣለኪ ሰበይተይን ጓለይንኺ ይብላ። ብንእሽተይ ወይ ከቢድ ብዘይኮነ ነገር ማዕረ ከምዚ ክጽየፋ ከምዘይክእል ትፈልጥ እያ። ገጹ ካብ ዝፀወገላ እንዳሓር ሰለይ ካብ ዝጸልኣ እንዳሓር ሰውነታ ቀኒሱሎ ጽምዋ በሊዕዋ። ንሳ ንባዕላ ነብሳ ጸሊኣቱላ። ካብ ተበዳልን ላዕሊ ባዕሉ ዝተረድአ በዳሊ ናብርኡ ገሃነም እዩ። ኣብ ውሽጢ ሕማቕ ተዘክሮታት ኣብ ዝነበረቶ ኣብ ጫፍ ዓራት ትኾርሚ ኣብ ዝነበረቶ ዶክተር ኣተወ። ከመይ ኣለኹም ኢሉ ክኣቱ ከሎ ብንብዓት ዝሓበጠን ዝጸልመተን ናይ ቤተልሔም ገጽ ሪኡ ብናይ ሰሎሞን ሓደጋ መሰሎ። እንታይ ኮንኪ ትቤተልሔም ሕጅዳ ሓዊሎምሽ እንዳበለ ብዝገመቶ ጉዳይ ተቋየቋ። ብዘይንፈልጦ ጉዳይ ኣቲና ምጽንናዕ ካብ ትዕዘብትን ይሓስበልካ ኣለኹ ወፃኢ ዘምጽኦ መኽሰብ የለን። ድሕሪ ሓደ ወርሒ ካብ ሆስፒታል ምስ ወጻኹ ምስ ጥፍኣተኛ ስምዒት ስለ ዘይተፈላለየት ኣብ ምስ ቁርቋር ክትጽመድን ሰሎሞን ህያበይ እስከ ንሰራረብ በላ። እታ ትፈርሓስ ነበረት መዓልቲ በጽሐት ሓሲባትሉ ትደልያትሉ ኣውሪዳን ኣደይባን ካብ ልባዋላንታ ተማኸረት ንዘራረብ ምስ በላ ግን ብፍርሒ ተዋሓጠት። ሓዚኑ ዘሎ ገጻ እናረኣየ ይቕሬታ ገይረልክለኹ በላ። ፍቕሪ ዝዕቀኖ ንተፍቅሮ ሰብ ይቕሬታ ብምግባርን ጠሊቑ ብዝተጓዓዞ መንገዲ ብምርዳእን እዩ። ወዲቕኪ እምነተይ በሊዕኽዮ ብዘይተጸበኽኺ ቦታ ረኺበኪ ንነብስኺ ትብድሊ በዚ መልክዑ ትጎሳቆሊ። ብዘይተጸበኽዎ ደረጃ ካብ ሞት ብዘይነኣሰ ናይ ጣዕሳ ስምዒት ኣቲኺ ተዓዚበ። ከይነገርክኒ ኣርኢኽኒ ስለ ዝፈልጠኪ ተረድእኪ። እዚ ኣብ መንጎይን መንጎኽን ዘሎ ብኣይን ባእኽን ጥራሕ ዝተርፍ ጉድ እዩ። ነቲ ዘጋጠመ ነገር ንወል ሓደ ሰብ ኣይተዛረብኩን፣ ንወል ሓደ ሰብ ኣይትንገሪ። ሓደ ግዜ ምስጢር ወይ ገበን ብዝተነገረ ቁፅሪ ፍቕሪ ናይ ምብራዝ ዓቕሙ ብርቶ እዩ። ካብ ዝፈጸምክዮ በደል ዘርኣኽኒ ፍቕሪ ይበልጸኒ። ብዝረኣኽዎ ብደጋውን ውሽጣውን ሰበብ እንዳተሳቐኹ ፈጣሪ ንኽመሃረሉ ኣዒንተይ ከፊቱ መንገዲ ርኣየኒ። ብኻልእ መንገዲ ተንቋሰልን ተንበኣስን መሓሸምበር ዞምያትለይ ገዲፍያ ኸይደይለስ ንኣኸ እንታይ ዓይነት ስምዒት ይስማዓኪ?
እዚ ዝኩሉ ግዜ ዘፍቀርክንን ዝገበርክለይ ውዕለትን ናይ ምንባረይ ምኽንያት ከም ምንባር ክኩሉ ብሓደ ዓብ ጌጋ ንኩሉ ንምንታይ ብዘይረኸ ኣርብሖ ኢዶም ጽባሕ ብምንታይ ኹም ተባኢስኩም ተይላትኒ ብምንታይ ክብላ ኢሉ ዓይና ጠመተ። ቤተልሔም ድሕሪ ብዙሕ ስቕታ ጎይታይ ኣነ ካባኻ ምስፍለ ብምፍላይ ጥራሕ ኣይኮንኩን ዝጉዳእ ምትካእካ ብዘይ ምኽኣለይ እውን እዩ። ንስኻ ክትካ ትኽእል ዓይነት ሰብ ኣይኮንካን። ከምዚ ዓይነት ክስተት ብዒንቶም ዝረኣዩ ሰባት ኣብ መወዳእታ ህይወት ኣጥፊኦም ኣብ ቤት መሓዩርዮም ክበልዩ ዝመርፁ ክወድቕ ኢለ ሓሲበዮ ብዘይፈልጥ መንገዲ ወዲቐ ነፍሰይ ክሳብ ዝጽየፍ ምሕብእ ክሳብ ዝስእን ነፍሰይ ክሳብ ትጭነቕ ወጊሑ ዝመሲሉ መጸናንዒ ክሳብ ዝስእን ይቕሬታ ግበረለይ መዓስቶ ኢለካይ ምስ ባረይ ርኢኻ ምሒርካ ንንበር ኣጥፊእ ኣለኹ ይቕሬታ ስለ ዝገበርካለይ የመስክነካ ነፍሰይ እንዳተጸየፍኩ ንኸይነብር ሕቑኻ ይሃብካንን ኢላ ኣብ ትሕቲ እግሩ ወደቐት። ኣተሰኣሞ ሓቖፋ ኣብ ትሕቲ ክሳዱ ሽጉጥ በለት። ሓደ ግዜ ውድቀት ትሑታት ከም ንኸውን ይገብሩና ንኸይንፈርድ ይዕድሙና። የፍቅረካ ጥራሕ ዘይኮነስ እንዳፍቀርኳ ክነብረ እንተኾነ ግን ምስኻ ክነብር ኣይክእልኒ። ጽባሕ ክመስኽ ወግሕ ዘምስየሉ ጉዳይ ክገጥመኒ ቴሌፎነይ እንተተዓፅዩ እንታይ ትብል እንታይ ሓስብ ይኸውን ኢለ ምሕሳበይ ምስቃቐይ እውን ክቐትለኒዩ። ይቕሬታ ጌርካለይ ማለት ኣብ ልዕለይ እምነት ክህልወካዩ ማለት ኣይኮነን። እምነት ክፈርስ እምበር ንኽህነጽ ዘመናት ይደልዩ ምስ በለት ኣዒንታ ንብዓት ቋጸሩ። ንብዓታ ንምቁፅጻር ፀዓረት ግን ኣይኮነላን። ስዒሮማ ወረዱ። ጅረብረብ በለት ጎይታይ ፍጡር ከም ፈጣሪ ይኮነን ይቕሬታ ገይሩ ከሎውን ኣይርስዕን እዩ። ዝበደልናዮ በደል ድሕሪ ንስሓ እውን ይሓተናዩ። ፈጣሪ ጥራሕ እዩ ምስ ቀፅዓና ቁስሉና ዝበሃል ዘይትንክፈና ዝርስዓልና። ጽባሕ እንተሪሕቐካ እቲ ሕማቕ ነገር ትዝ ይብለካ። እንተበዲልካ እሞ ዓዊለ እንተተዛሪበካ ናይ ትማል በደለይ ይቋየቐኒ ወይ ንስኻ ተዘኻኽረኒ። ምናልባት ጽባሕ ምስ ዝኾነ ሰብ እንተጠርጢርካኒ ከመይ ጌርካ ትጥርጠርኒ ማለት ኣይክእልኒ። ንስኻ እውን ከመይ ጌረ በስ ዘይረብሕ ጉዳይ ክጥርጥረክ ይኽእል ኣይትብለንን። ናይ ሓዳርና መኣዝን ኣፈራሪሰየ ጎይታይ ንላፍቶ ኸይደ ነቶም ተኻረይቲ ውፅእ ኢለዮም ኣለኹ። ኢዶመይ ምሳይ ተትኸውን ደስ ምበለኒ ግን ንስኻ ደስ ከም ዝበለካ በለቶ። ግደፊ ህያበይ ነቲ ቐሊላይ ትምረፂ ውፅኢቱ ዝፈርሕ ሰብ ዓወታ ይረክብኒ። ኣብዚ ውሽጢ ቆራጽነት ነብሰ ፍትወት እዩ ዘሎ። ትፈልጢ ኢኺ ልበይ ብይቕረ ምባል ይኣምን እዩ። ክጽልየ ስለ ዝወደቕኪ ዝተሰማዓክ ጣዕሳ ዳሲሰየ ይቕሬታ እውን ገይረልኪ። እዚ ኩሉ ሰጊርና ምኻድ ምውሳንክስ ቁኑዕ ድዩ? ንስኽ ሰበርክዮ ንምጽጋን ከይፈተንኪ ናበይ ክተብሊ? ፍቕሪ ማለት ንደልዮ ነገር ንምዕራይ ንኸዶ ርሑቕ መንገዲ ህይወት ዶ ኣይኮነን? ድሌታትና መስዋዕት ጌርና ቤተሰብ ኮይና ክንጸንሕ ኣይንኽእልን? ብርግጽ እምነተይ ብኽድዓት ምኽንያት ሓሪሩ እዩ። ካብ ድር ሕጂ ከም ቀደም ዘይጠራጠር ሰብ ክኸውን ኣይክእልኒ። ካልእ ነብሲ ንምእማን ካብ ዝደኽሞን ላዕሊ ነፍሰይ ወዲቓ ምስ ዝተተዓሰት ህያበይ ክትከውን ትደሊ። ትሚላ ኸላ ኣብ ገጻ ወልሓደ ኸይተነበበ ቃል ከይውፅአት ረኣየቶ። ንብዓታ ምቁፅጻር ክሳብ ዝኣብያ በኸየት እንዳንቀጥቀጠት ሓቖፈቶ።